ክንጅምር ንኽእል ኢና። ባይ ዘ ወይ ብኣምሆይ እንታይ ኢለኩም ነይረ? እዚኣ ናይ ኣብርሃም ኣፈወርቂ ስኒ ከምዚ ኮፒራይት ኢሎም ኣጠንቂቖምኒ ኢለኩምሽ። ሓቂ ክብለኩም ግን ሕጂ መሊሰ ፈትሸዮ፣ ኡርሄበርሬክት ጥራይ ዝብል ነይሩ። ኡርሄበርሬክት ማለት ከዓኒ ኮፒራይት እዩ። ሕጂ ግን ውሽጢ ምስ ረኣኽዎ ስኒ ኣፍቂድልኪ እዩ ክትጥቀምላ እዚኣ ቪድዮ እዩ ዝብል ነይሩ። ኣነ ግን ቀልጢፈ ኣውፅኤያ፣ በርኪ ኣፍሪሕኒ ምሽ ኣለኩም ከምዚ፣ ያ፣ እቲ ኮፒራይት ንሕና ብዙሕ ኣይግደሰልናን እንዲና፣ ግን ኣብዚ ዓዲ ብሓቂ መገዲ ኣብ ሓበሻ ሕጂ ከም ድላይና ኢና ሙዚቃ ናቶም ንጥቀመሎም ወይ ፊልም ቆራሪፅና ንጥቀም። ግን ብዓይኒ ሓቂ ግን ወይ በቲ ናይ ሕጋዊ ግን 15 ሴኮንድ ጥራይ ዘፍቅደልካ። በርከ እቲ ሙዚቃ ናትካ ኣይኮነን፣ እቲ ፊልም ናትካ ኣይኮነን። ከምዚ ንሕና ግን ከም ድላይና ንቆራርጾ፣ ኣብ ቲክቶክ ንሪኦ፣ ንጥቀመሉ፣ ማለትስ ላይክ መእከቢ ንገብሮ። ግን እንድሕር ናይ ብሓቂ ሓሲብናሉ፣ እዚኦም ሰባት በዓል እቲኦም ደረፍቲ ድዮም፣ እቲኦም ኣርቲስት ድዮም፣ እቲኦም፣ ያ፣ ፊልም ዝሰርሑ ድዮም፣ ኣሽሓት ሂቦም እዮም ሓደ ፊልም ዝሰርሑ ወይ ሓደ ክሊፕ ዝሰርሑ ወይ ሓደ ሙዚቃ ዝሰርሑ። ስለዚ 15 ሴኮንድ ጥራይ ዝፍቀደልካ ኖርማል። ስለዚ ኣነ ብወገነይ እንድሕር ብኸመይ እየ ከማን ቀልጢፈ ኣውፅያ፣ እዚኣ ካልኣይቲ፣ ኣብቲ ካልእ ከማን ቆሪፅያ ማለት እዩ። ስለዚ ጌጋ ሓበሬታ ብኣምሆይ ሂበ ኣፍቂዶምለይ ነይሮም እዮም፣ ግን ደሓር ርእየዮ። እሱ ጥራይ ዘይኮነ ከዓኒ፣ ብጠቕላላ ሓደ ክሓተኩም ዝደሊ እንታይ እዩ፣ እንድሕር ዝኾነ ፊልም ወይ ሙዚቃ ዘይናትና ተጠቒምና፣ ዝበለፀ እንታይ ክንገብር ኣለና? እቲ ናቶም ሊንክ ናይ ዩቲዩብ ውሕዱ እንተንገብረሉ ፅቡቕ ምስ ነበረ ነይሩ። በርከ እቲ ሊንክ እንድሕር ኣብኡ ጌርና ለጢፍናዮ፣ እቲ ካልእ ሰብ ከማን ክሪኦ ይኽእል። ተረዲእኩምኒ? በርከ ኣገዳሲ እየ ዝብሎ ኣነ ማለት እዩ ብሓፂሩ። ኣብ ክንዲ ከም ድላይና ንጥቀመሉ፣ በርከ ንሳቶም ርሂፆምሉ እዮም፣ ገንዘብ ኣጥፊኦምሉ እዮም። ብውሕዱ ከማን ስኒ በቲ ዩቲዩብ ገለ ገንዘብ እንተረኺቦም፣ በርከ ኣብ ብዙሕ ቪድዮታት ናይ ሓበሻ እንታይ ይርኢ፣ ከም ድላይና ንጥቀመሉ፣ ግን እቲ ሰብ ከ ኣብቲ ኮመንት እንታይ ይሓተኩም፣ ኣበይ ኣሎ ደኣ ነቲ ሊንክ? ዓይነቲ ደርፊ እያ እዚኣ፣ እንታይ እያ ሽማ እዚኣ ደርፊ፣ እንታይ እያ ሽማ እዚኣ ፊልም? መልሲ ከዓ ብዙሕ ግዜ ኣይትረክብን ኢኻ። ስለዚ ኣነ እንታይ ክሓተኩም ይደሊ፣ ኣብ ከምዚ ከማን ስኒ ኣዌርነስ እንተዝህልወና፣ ዘይናትና ሙዚቃ፣ ዘይናትና ፊልም ከም ድላይና ቆራሪፅና ኣብ ድላይና ኣይንለጥፎ፣ ኣይናትናን እዩ። ሰሪሖምሉ እዮም፣ ርሂፆምሉ እዮም። ስለዚ ኣነ ብናተይ ርእይቶ ብውሕዱ እቲ ናቶም ዩቲዩብ ክንልጥፍ ኣለና። እቲኣ ሊንክ ናይቲ ቴሌፎን እንድዩ መፂኒ፣ መሊሰ ክወፅእ እሞ ክኣቱ እየ። ይቕሬታ፣ ክስታይ፣ ሕራይ፣ ሓንሳብ ተመለሱ ኩላትኩም ፕሊስ፣ ያ። ሓንሳብ።